ኣለካ ከመይ ገይሮም። ሕጂ እቲ ሕጊ ዝብሎ ንፁር ነገር እዩ። እሳቶም ግን እንታይ ኣለዎ ኩሉ ግዜ እቲ ከተማ ንባዕሉ ዘመሓዳድሮ እቲ ዓዲ ባዕሉ ክውስን ይኽእል እዩ። ወይ እቲ ሰራሕተኛ ንባዕሉ ከማን ብሩኽ እንድሕር ኮይኑ ሸለል ክብለካ ክእል እዩ ገሊኡ ባዕሉ። እቲ ሕጊ ዝብሎ ግን ንፁር ነገር እዩ። ተረዲኹምኒ? ስለዚ እስኻትኩም ኣብርህያ እዚኣ ክንደይ ሻብ ኣብርህያ እዚኣ እንታይ ደኣ ብሎክ ገይሮምኻ ክሪኦ ይከኣልኩን ሓወይ ናተይ ኣብርህያ ትብለኒ ኣለኻ። እዚኣ ሕጂ ኣብ ክንደይ ቪድዮ ኣብርህያ ኣለኹ። እዚኣ ከብርሃልኩም እየ መወዳእታ ግን ሽዑ ኣብኡ ስኒ ናይ ሓደ ዓርኮም ዶ ናይ ገለ ዶ ክነግሩኒ ይደልዮም። ዋይ ኣታ እቲ ሕጊ እዚ እዩ ዝብል ይብለካ ዘለኹ ናይ ዓርክኻ ዝፈልጦ የብለይን። ሕጂስ እቲ ናትና ዲስካሽን ኣብዚ ቲክቶክ ንገብሮ ከማን ስኒ እንድሕር ሙሉእ ኣፍልጦ ዘይብልና ናይ ዓርከይ ናይ ሓወይ ናይ መሓዛይ ኣይኮናን ክንዛረብ ዘለና። እቲ ሕጊ እንታይ እዩ ዝብል ዘሎ?